مدار من إسيا إذن مدبزي بهاجراوي محبر من سياتن تمارون إيرترا يقالو مدار من إسيا حلوف جمجبنا عم هلو تقيتنا متعينا نقنقيس حدن متكأتان زي بالحرية ناوشتنا مقماتيو بمتأنتي زدرقنايو مسحك في تفيد زقات انكوننت مستغسته نقرات كنتصرون مفتحيتاتهم كل عنك قدن خون رتعي عديقنا مسنبسنا حق أني عركن مقبار زاق القربنت انت ترقاقيتو بدوتاتنا خدقو عبيتنا خوا حسم خانو قدم حتو زمت ملسيو بلجانا خونو دخماتنا كينونا نتيلونا تأميرون زمام زخون خالق سعزي هلوه أبز عبا ووترو مسنبسنا فتاش أخيبا غنتأمد كم زقبا نمزخا خرد أمبر نحدش معدا الزرابة يكونن عزوزونا خبرتاوي سلامتنا بوتو إيزو خبركم سعبت مدبنا نلومون كابلك أنت قوصرانا خيبو خرنا يمهر يحبر يزانا قعزبالنا بحبرة حستتها تسقوه من سانا دونا حيزنا دبخيلنا لنا مغلول انقدوت كابانا مكتال كاباهم زخون عود السراح بموياويان تكبر موياويان سراحن كلتا زي النصاصلو قصاتيم متنكن داي قريبنا يخونه ريقنايم زي قدس كلهم عود السراحات بزبقعو موياويان كساع زتعيو وصيتهم تجبات يزخون بزعبا مويان موياونت نزداس سسب تحزنا كنسعب بموياوي كلتكا አገልግሎት አብትበሉ ጊዜ ፍቅር ጥራይ ዘይኮነስ ስነ ምግባርን መቅሉልነትን ተሕተናን ክህልወካ አዝዩ አገዳሲዩ ኩሉ ዓውድታት ሞያ ስነ ጥበብ ስነ ጽሑፍ ህንጻ ሕክምና መምህርና ወዘተ ክኽበር ዘለዎ ሕግታትን ስርዓታት ስነ ምግባርን ኣለዎ እዚ ኣብ ሃገራዊ ሕግታት ሰፈረ ወይውን ዘይጽሑፍ ኮይኑ ኣብ ክብርታት ሕብረተሰብ ቦታ ዘለዎ ስርዓት እዚ بموياويان بتبكي كخبر يكبا أبسنا صحفنا أبنات زينات كحساب أقدمهم كابستحت مصحف توسيد كنسخة نتي بحجز فكد ذرتان أفلوطون مهابن كيف تسمكا كبناتكا غيركا محتام حصور مقدح أبر اسم خانو بحجن سنة مقبارون قبول هيكونن أبسنا صحف كل فتراو سرح والناس لزلو أو بخبرت كتساتف انت دليخا نزد تقصنيا سرعات النخبركا بسمكا صوعناتكا زخنه مبقلاو فطرا حسكا تقرب يدلي كمون اب هنصا زخنه هنصا لك كم سنه طبباو سراح اب حنغولتي بقو اركتكت تفطيرو سراح ولقاوي مننت زلو سنه طبباوي فطرايو ويكا بكل ممزنيتات نايت عود مويا كم كخون يغبا ولقاونتون مننتون زي فلت ان قد حطرح زرابح هنصاتات مفراي بعين سنه طبب سيترف بعين أقلقلتون حنساب استقبر قبلتات سلزدقاقم قبول أيكونن إزي قبول زي كونو المقنات مسحقن سنة مقبارن كبرتاتن حبرة السابن زي كادو سلزخونة رايكونن باتي ناي مويا كند ممزن زخونة مويا ونتون ودق يخون موياونت كم ممزن مويا مستقدمنا فقر زبرنا يوني تأساسري بمسورتخ ات موياوي مويا اللو ديو نتي زتحته زحتات ناي مويا ممزني زمال ديو زحتو زي من البات بتستوهبو ناي مويا مسكر ورقت يملش خون جن كاو حليفخ بناي سرحو موياونت يقدس ديو نمويقو حقنيا دي ويس نمويقو وطاي كام ممزن موياونت بغنزب الشيط حصور يمويقو زفكر سب نمويقو بغنزب اهب عالقني
መምዘን ሙያውነት ንሞያኻ ሐቀኛ ምዃን በቅንዕና መምልላስ ማለት እዩ ገንዘብ እንትክርከብ ዘይድል መርማራታትን መድሃኒትን ዝእዝ ሐኪም በሕጋዊ መንገዲ ዘይከኣል ምዃኑን ናፈለጠ ምእንቲ ገንዘብ ኢሉ ጉዳይ ዝቕበል ጠበቓ ገንዘብ ምእንቲ ከተርፍ ዓይነትን ዓቕን ናይ ጥረ ነገራት ካብ ግቡእ ንታሕት ገይሩ ዝሰርሕ ሃናጻይ በትርፍ ሰዓታት ብተወሳኺ ገንዘብ ከምህሮም እናስድዐ ኣብ ክፍሊ ምግቡእ ዘይምህር መምህር ምእንቲ ብግቡእ ገላገሉ ዘይንቡር መቕጻዕቲ ዝጽዕን ተቆጻጻሪ ጽሬት ምምሕዳር ከተማ ወዘተ ብመምዘኒታት ሙያውነት ኣብሳ ዝፍጽሙ ንሞይኦም ዘሕስሩ ኣብ ሞይኦም ፍቕሪ ናይ ዘይብሎም ሰባት ኣብነታት እዮም ሙያውያን ኣብ ጽላቶም ብማሕበር ብምጥርናፍን ናይ ሙያ ስነ ምግባራዊ ስርዓት ብምውጻን ንኸም ዝበለ ነውሪ ክቃለሱ የድሊ እቲ ቀዳማይ ሙያ ዝኽብር ሰብ ባዕሉ ነቲ ሙያዊ ክኸውን ይግባእ እቲ ሙያዊ ብመምዘኒታት ሙያውነት ስነ ምግባርን እናተገዝአ ሞዩ ከኽብርን ከፍቅርን ዝግብኦ ንሱ ባዕሉ እዩ ብኸምዚ ብግብሪ ሞዩ ዘኽበረ ሰብ ኣኽብሮት ናይ ተገልገልትን ካልኦት ዘይሙያውን ክረክብ ይኽእል እዩ ሞያ ብትምህርትን ጻዕርን ብናይ ነዊሕ ዓመታት ተመክሮን ብዝተመስከረ ደረጃ ዝርከብ ስለ ዝኾነ ብሓቅኻ ካብቲ ዘይሙያዊ ስራሕ ርኡይ ለውጢ ዝገብር ስለ ዝኾነ ፍሉይ ናይ ክብሪ ቦታ የድልዮ ክብሪ ንዝግብኦ ክብሪ ከይንህብ ኣዝየና በቅቓት እንተኾይና ድማ ብውሕዱ ኣፍልጦ ክንህብ የድሊ ንእንገብሮ ዝኾነ ነገር መወከሲና ፍልጠትን ክእለትን ክኸውን የድሊ ብመንጽር ግን ንፍልጠትን ክእለትን ኣፍልጦ ናይ ዘይመሃብ ዝምባለ ይረአዩ እዚ እውን ልክዕ ከምቲ ኣብ ላዕሊ ዝገለጽናዮ ሕሱር ተግባር በቲ ካልእ ጫፍ ንፍልጠትን ክእለትን ኣናኣይሱ ዝርኢ ዘይቁን ኣመላኻኽታ እዩ እዚ ኣመላኻኽታ እዚ ኣብ መንጎ ምፍላጥን ዘይምፍላጥን ኣብ መንጎ ክእለትን ዘይክእለትን ዘሎ ፍልልይ ብምህሳስ ኣድላይነትን ኣገዳስነትን ፍልጠትን ክእለትን ይጉድል ሰባት በቲ ብፍልጠትን ክእለትን ዝርከብ ክብሪ ተተባቢዖም ብፍልጠትን ክእለትን ክምዕብሉን ዝህልዎም ድሌት የዳኽም ፈሊጥካ እንታይ ፍልልይ ኣለዎ ናብ ዝብል ተስፋ ምቁራጽ ይውድቕ ስለዚ ብዙሓት ነገራትን ህዝቦታትን ብፍልጠትን ክእለትን ከም ዝስርሑን ከም ዝመሃዙን ብምድማቕ ፍልጠትን ክእለትን ዝግብኦ ክብሪ ከም ዝረክብ ብምግባር ነዚ ኣዕናዊ ዝምባለ ዝምቅላሱ ኣገዳሲ እዩ ሙያውያንን ሙያውነትን ዝስንሉ ባይታ ምፍጣር ኣብ ዝኾነ ውህብ ኩነታት ናይ ምዕባለይ ጽንሐለይ ዘይበሃሉ ግድነታዊ ተበግሶ እዩ ክኢላ ብኽእለቱ ብዘይ ተጉላበነት ዘበርክተሉ ነገራውን መንፈሳውን ኩነታት ምጥጣሕውን ከምኡ ካብኡ ብዘይፍለ ደረጃ ኣገዳስነት ኣለዎ ኣብ መወዳእታ ነቲ ህይወትን መናበብሩን ሕብረተሰብ ንቅድሚት ዝድርኽ ኣቑሑን ኣገልግሎታትን ምዞታትን ብምቕራብ ኣብ ምዕባለ ፍልልይ ከምጽእ ዝኽእል ፍልጠትን ክእለትን ምዃኑ ኣይስሓትን ከምኡ ስለ ዝኾነ ከዓ ካብ ኣመዓባብለኡ ክሳብ ኣብ መዓለ ኣዋዕሉ ኣውንታውን ጉዱስን ምምሕዳራዊ ኣበርክቶ ከም ዝጠልብ ርዱ እዩ ምስ ኣእምሮና ተጣሚሮም ዝለዓሉን ዝግለጹን ሕማማት ብዙሓት እዮም ብፍላይ ሞያውን ተዓውዲ ብጥልቀት ብምርማር ንፍታሕ ዝሕግዙ ኣማራጭታት ካብ ዝቐርቡልና ኣይወሓድን ሎሚ ብዛዕባ ፎቪያ ወይ ራዕዲ ገለ ክንብል ድሌት ማቴዎስ ኣብ መስመር ኣላ ራዕዲ ወዲ ሰብ ክሳብ ክንደይ ሓያል ምዃኑ ንኽእምን ንዘመናት ኣብ ግዚኡ ከቢድን ጉልበት ዝሓትት ዕማምን ኣብ ቅድሚ ህዝቢ ምርኢት ኣቕሪቡ እዩ ኣንታ ኣብ ቲቪ ብቐዳማይ ዝረኣኽዎ ሰብኣይሲ ክንዲ ገለ ትኾን መኪና ሰንሰለት ገይሩ ባስናን ይጎታ ነይሩ ሓደ ቻይናዊ ኸ እልፊ ብሊኮቲ ብግንባሩ ሰይሩ ወዘተ ዝኣመሰሉ ኣብ ህይወትና ብብዝሒ ዘጋጥሙና ርስታት እዮም እቲ ዘገርም ካብዚ ብከቢድ ጻዕሪ ዝጥረ ጉልበታዊ ሓይሊ ዝብርትዕ ካልእ ደርማስ ሓይሊ ኣለና ምዃኑ እዩ እዚ ን24 ሰዓታትን 7 መዓልትን ብዘይ ዕረፍቲ ዝነጥፍ ነዚ ኣብ ዓለም ዘሎ ድንቂ ምህዞታትን ድርሰታትን ክፈጥር ዝኽእል ሓይሊ ሓንጎል እዩ ደርማስ ሓይሊ ሓንጎል ኣብ ውሱን ደቃይቕ ገልጽካ ዝውዳእ ስለ ዘይኮነ ናይ ሎሚ መደበይ እቲ ኣብ መዓልታዊ ህይወትና ከየጋጥም ንፈርሖ ብመልክዕ ራዕዲ ዘሳቕየና ዕማም ሓንጎል ወይ ከዓ መቸም ኣብ ህይወት ንነፍሲ ወከፍ ሰብ ንኸየጋጥሞ ዝፈርሖ ኩነት ኣሎ ሓደጋ ከየጋጥሞ ዝፈትዎ ሰብ ከይከስሮ ኣገዳሲ ወይ ክቡር ነገር ከይጠፍኦ ኣብ ትምህርቱ ከይተርፍ ካብ ስርሑ ከይስጎግ
ስድሩ ከየጉሂ ከይጥለም ወዘተ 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 ተመሳሳሊ እውን ዘፍርህዎ ነገራት ኣለዉ ንኣብነት ከም በዓል ከልቢ ተመን ሓሰኻ ዝብኢ ዝኣመሰሉ እንስሳታት ጸልማት ናይ ኣእምሮ ጸገም ዘለዎ ሰብ ወይ ሰኽራም እዚ ፍርሒ ኣዝዩ ዝተጋነነ ምስ ዝኸውን ማለት ክሳብ ናብ ከተመዛዝን ዘይትኽእለሉ ደረጃ ዘብፅሕ ነታ ኩነታት ንኽትሓልፋ ሓገዝ ናይ ካልእ ሰብ ዘድልየካን ዘይተኣደነ ጭንቀት ዝፈጥረልካን ምስ ዝኸውን ፎብያ ወይ ከዓ ራዕዲ ይበሃል ኣብ ዝኾነ ክሊ ዕድመ ዘጋጥምን ንዝኾነ ሰብ ከጥቅዕ ዝኽእልን ድማ እዩ ንኣብነት ኣሌክሳንደር ዘ ግሬት ናፖሊዮን ሚሶሊኒ ሂትለር ናይ ዓለምና ሓያላትን ጸለውትን ዝኾኑ ሰባት ካብ ኣይሮሎፎብያ ይሰቃዩ ነይሮም ራዕዲ ናይ ደማሙ ጠንቂ ፎብያ ካብ ወለዶ ናብ ወለዶ ብምስግጋር ጽልዋን ኣከባቢናን ኣብ ህፃንነትና ዘጋጥሙና እሞ ዘይሃስስ በሰላዊ ዝገደፉልና ፍጻሜታትን ክኸውን ይኽእል እዩ ኣብ ዓለም ኣስታት 400 ዝተፈልጡ ራዕድታት ኣለዉ ዝበዝሑ ድማ ዘይንቡራትን ብዝበዝሐ ክፋል ሕብረተሰብ ዕሽት ዝበሃሉን እዮም ገለ ካብኦም ፎብያ ራዕዲ ናይ ራዕዲ እዚ ማለት ዝኾነ ነገር ራዕዲ ከይገብረልካ ዘለካ ክትርፍርሕ እዩ ዜኖግሎሶፎብያ ወይ ዜኖፎብያ ራዕዲ ናይ ባዕዳዊ ቋንቋ ዛንቶፎብያ ራዕዲ ናይ ብጫ ሕብሪ ጋሞፎብያ ራዕዲ ናይ መርዓ ወይ ቃል ኪዳን ኣምብሮፎብያ ራዕዲ ናይ ዝናብ ኦዶንቶፎብያ ራዕዲ ናይ ሕክምና ስንን ኣገልግሎት ምርካብን ኦማቶፎብያ ራዕዲ ናይ ኣዒንቲ ሰብ ዳይዳስክለኖፎብያ ራዕዲ ናይ ትምህርቲ ምኻድ ፊሎፎብያ ራዕዲ ናይ ምፍቃር ቺሮፎብያ ራዕዲ ናይ ኣመና ምሕጓስ በዚ ዓይነት ፎብያ ዝተጠቕዑ ሰባት ኣመና እንተተሓጊሶም ኣዝዩ ዝሕዝን ነገር ከም ዘጋጥሞም እዮም ዝኣምኑ ሚዞፎብያ ራዕዲ ናይ ርስሓትን ጀርምስን ኣጋሮፎብያ ራዕዲ ናይ በይንኻ ምዃን ወይ ዝኾነ ሓደጋ እንተጋጢሙ ኣብ ብቐሊሉ ክትሃድመሉን ረድኣ ክትረኽበሉን ዘይትኽእል ቦታ ምህላው ከም ኣብ ዕፁ ገዛ በይንኻ ምዃን ማለት እዩ ትራይፓኖፎብያ ራዕዲ ናይ መርፍእ ምውጋእ ኣስትራፎብያ ራዕዲ ናይ በርቅን ነጎዳን ካሊጋይንፎብያ ራዕዲ ናይ ምልክዕቲ ጎርዞ በዚ ራዕዲ ተጠቕዑ ሰባት ዝበዝሑ ደቂ ተባዕትዮ ኮይኖም ካብ ጽብቕቲ ጓል ምምርዓዊ ይቁጠቡ ኣዳንቲኖፎብያ ሃንደበት ማይ ደርሆ ትጥምተካ ዘላ ይምስለካ እሞ ክቱር ፍርሒ ይስማዓካ ክላውሮፎብያ ራዕዲ ናይ ብህሌላ ወይ ክላውን ኣዛታጎሮፎብያ ብብዝሒ ኣብ ኮተቲ ዝርአ ዓቐኑ ዝሓለፈ ፍርሒ ናይ መዛኑኻ ከይከቱኻ ወይ ከይንዕቁኻ እዩ እዚኦምን ካልእ ራዕዲ ዘለዎም ሰባትን ጠንቂ ራዕዶም ዝኾነ እንስሳ ወይ ኩነታት ምስ ዘጋጥሞም ክቱር ጭንቀት ከኣንዛ ርእሲ ከምኡውን ድኻም ልቢ ከጥዕሎም ይኽእል ንሓንጎልካ ኣብ ርእስኻ ዝቐረፅካዮ እምበር ኣብ ሓደጋ ዘይእቱ ወይ እውን ኣብ ኣዝዩ ውሑድ ኣጋጣሚታት ጥራይ ዝሃሲ ኩነት ምዃኑ ምእማንን ሓገዝ ናይ ሓኪም ኣእምሮ ምርካብን ቀዳማይ ረድኤት እዩ ዝቐረበቶም ውፅኢት ቴክኖሎጂ ዕድልን ብድሆን ሒዞምልና መፅኦም ነገራት ብስሉጥነት ይዕየዩ ርሕቂ ቦታታት ኣቀራሪቡ ወዘተ በንጻሩ ንገለ ክብረታት ሕብረተሰብ ኣብ ምብራዝ እውን ናቱ ኣሉታዊ ጽልዋ ኣለዎ ፌስቡክ ከም ጠንቂ ሓዳር ብዝብል ኣርእስቲ ሚካኤል ያሱ ዘዳልዎ ትሕዞ ዝብሎ ከል እዩ ፌስቡክ ከም ጠንቂ ሓዳር ፈሪሓ ዓሊ ዝተባሃለት ግብፃዊት ጎርዞ ናብ ቤት ፍርዲ ስድራ ቤታ ከተማ ካይሮ ሓደ ኣገራሚ ናይ ፍትሕ ጥራሕና ኣቕሪባ ንሳ ኣብ ጥራሕና ምስ በዓል ቤታ ኣሕመድ መስዑድ ንሰለስተ ኣዋርሕ ጥራይ ዝቐፀለ ሓዳር እኳ እንተነበሮም ንሱ ግን ዘይግድስ ኣርሜንዩ ክትብል ከሲሳ እቲ ዘገርም ኣሕመድ ኣዝዩ ህርኩት ሰራሕተኛ ፈቃር በዓል ቤትን እዩ ኣብ ልዕሊ በዓል ቤቱ ዘሎ ፍቕሪ ንምግላፅ ድማ ህያባት ኣብ ምሃብ ድሕር ዘይብል እዩ ኣብ መበል 25 ዓመት ልደታ ኣብ ሓደ ሆቴል ፈተውትን መቕረብን ብምዕዳም ጉሩም ዝኾነ ጽምብል እኳ እንተዳለወ እዚ ንፈሪሓ ክሕጉስ ኣይከኣለን እቲ ጽምብል ከይተዛዘመ ድማ ፍትሓኒ ክትብሎ ጀመረት ፈሪሓ በዓል ቤታ ብመንገዲ ማሕበራዊ መራኸቢታት ፍቕሩ ኣይገለጸለይን ብምባልያ እትኸስስ ኣስዒባ ድማ ስእሊ ወላዲተይን ምስ ዘርጋሕኩ ላይክ ይኹን ዝኾነ ኮመንት ኣይፀሓፈለይን
ስእልታት መርዓና ምስ ዘርጋሕኩን ብተመሳሳሊ ኣብቲ ናቱ ፕሮፋይል ዝኾነ ስእሊ ኣይስቐለን እቲ ዝኸፈ ኣብ መበል 25 ዓመት ልደተይ እንቋዕ ሓጎሰኪ ዝብል ጽሑፍ ኣይጽሓፈለይን እዚ ኣብ ልዕለይ ዝፍጸም ዘሎ ናይ ቴክኖሎጂ እገዳን ሸለልትነትን ሓዳር እዩ ሰባት ኣብ ልዕለይ ዘለዎም ፍቕሪ ብኸመይ ክፈልጡ እዮም ብምባልያ እቲ ንፍትሕ ዝደፋፍእ ዘሎ ጠንቀት ትገልጽ ኣሕመድ ኣፉ ካብ ምርምጣጥ ሓሊፉ ዝኾነ ርእይቶ ይሃበን ብዙሓት ወገናት ግን ተግባራት ፈሪሓ ስድነት እዩ ብምባል ይገልጹ ኣለዉ ዝኸበርኩም ሰማዕትና ካልእ ተወሳኺ እውን ኣለና ብዛዕባ ፌስቡክ ሓንቲ ግብፃዊ ሰበይቲ በዓል ቤታ ኣብ ቅድሚ ፌስቡክ ንሰዓታት ብምዕናዱ ሓዳር የብለይን ዝብል ጽሑፍ ክጽሕፍ ስለ ዝረኣየቶን ነቲ ምግዳስ ዝኣብያ ሰብኣያ ብኾፉ እንከሎ ተሳሂላቶ እቲ ብኸቢድ ዝተሃስየ በዓል ቤታ ንኹሉ ናይ ዕርቂ ፈተነታት ብምሕሳም ክፋታሕ ብምውሳኑ ንሳውን ወይ ንዓይ ወይ ንፌስቡክ ይምረጽ ብምባል ጉዳዮም ዛጊት ማዕልቦ ይረኸበን ግብፃዊ መምህር ስነ ልቦና ሙሕስን ዓጥያ ወልፊ ፌስቡክ ልክዕ ከም ካልኦት ወልፍታት ሓደገኛ ምዃኑ እዚ ፍጻመ ዓብ መረጋገፂ እዩ ይብል